ሰዓት 9 ኮይኑ ኣሎ። ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 29 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ምክትታልኩም እናዓደምኩ ፈለማ ቀንዲ ኣርእስቲ ዜና። ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ካብ ወጻኢ ንዝኣትዉ ገያሾ ዝምልከት መምርሒ ኣውጺኡ። ኣብ ገልዓሎ ንጥዕና ስድራ ቤትን ድሕነት ኣደን ህጻንን ዝምልከት ኣስተምህሮ ተዋሂቡ። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ 46 ሚእታዊት በጺሑ። ኣብ ኣሜሪካ መዓልታዊ ብገምጋም ልዕሊ 260,000 መልከፍቲ ኮሮና ቫይረስ ይምዝገብ ኣሎ። ላዕለዎት ሰብ መዚ ሩስያን ኣሜሪካን ፍልልያት ክልቲአን ሃገራት ንምጽባብ ክዘራረቡ ምዃኖም ተገሊጹ። ኣሜሪካ ብኣህጉራዊ ውዕል ጠፈር ክትምእዘዝ ሚኒስትር ምክልኻል ጉዳያት ወጻኢ ቻይና ጸዊዑ። ይቕሬታ ክቡራት ተኸታተልትና፣ ናብ ዝርዝሩ ምስ እንዘግር፣ ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ሎሚ 29 ታሕሳስ ካብ ወጻኢ ናብ ኤርትራ ንዝኣትዉ ዜጋታትን ካልኦት ገያሾን ዝምልከት መምርሒ ኣውጺኡ ኣሎ። ናህሪ መልከፍቲ ኮቪድ-19 ኣብ መገሻታት ክግበር ዘለዎ ጥንቃቐታትን ኣብ ማዕከናት ዜና ብቐጻሊ ይጓዋሕ ከም ዘሎ፣ ለበዳ ኮሮና 19 ኣብዚ ወርሓት እዚ ኣብ ሓያሎ ሃገራት ናብ ራብዓይ ማዕበል ወይ ደግሲ ዓሪጉ ብዘሰክፍ ናህሪ የስፋሕፍሕ ኣሎ። ቀንዲ ጠንቂ ናይዚ ደግሲ እዚ ኣብዚ መወዳእታ እዋን ዝማዕበሎ ደልታን ብፍላይ ኦሚክሮን ዝተሰመየ ልዑል ናይ ምጭጫሕን ምልባዕን ባሕሪ ዘለዎ ሓድሽ ጀርን ኮይኖም፣ እቲ ኣብ ሰሜናዊ ክፋል ዓለም ዘሎ ቀራር ወቕቲ እውን ተወሳኺ ባእታ ብምዃን እዩ። ከም መርኣያ ናይዚ ድማ ኣብ ዝሓለፈ ሰሙን መጠን መልከፍቲ ብደረጃ ዓለም ብ11 ሚእታዊት ወሲኹ ኣሎ። ብዘይካዚ ኣብ ገለ ሃገራት ኤውሮጳን ኣሜሪካን ዕለታዊ ካብ 150,000 ክሳብ 260,000 ሓድሽ መልከፍቲ እናተመዝገበ፣ እቲ ጠቕላላ ኣሃዝ ናብ 280 ሚልዮን ተጸጋጊዑ ኣሎ። እዚ ዓለማዊ ኩነታት ኣብ ኤርትራ እውን ጽልዋ ስለ ዝህልዎ፣ መጠን መልከፍቲ ብፍላይ ኣብቶም ካብ ወጻኢ ዝኣትዉ ገያሾ ብመጠኑ ክልዕል ትጽቢት ይግበረሉ። ብሓፈሻ እውን ዝርግሐ ኮቪድ-19 ኣብ ሃገርና ኣብ ዝሓለፈ ክልተ ኣዋርሕ ብተዛማዲ ወሲኹ ከም ዘሎ ምግንዛብ የድሊ። ኣብ መወዳእታ ዝሓለፈ ወርሒ ሕዳር 7358 ዝነበረ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ኣብ ውሽጢ ሓደ ወርሒ ብኣስታት 8 ሚእታዊት ዓብዩ ኣሎ። እዚ ስለ ዝኾነ ሚኒስትሪ ጥዕና ካብ ወጻኢ ናብ ኤርትራ ንዝኣትዉ ዜጋታትን ካልኦት ገያሾን እዚ ዝስዕብ መምርሒ ኣውጺኡ ኣሎ። ንኹሎም ገያሾ ዝምልከት ናይ ቅድመ መርመራ ቅጥዕታት ኣብ ቦትኡ ኣሎ። ኤርትራ ምስ ኣተዉ ኣብ ኣህጉራዊ መዓርፎ ነፈርቲ ኣስመራ ብዝግበረሎም መርመራ ብኮቪድ-19 ምልካፎም ዝተረጋገጸ ገያሾ ብናታቶም ወጻኢታት ብሚኒስትሪ ጥዕና ኣብ ዝተመርጻ ሆቴላት ከም ዝውሸቡ ክግበር እዩ። ዝርዝር ኣብ መዓርፎ ነፈርቲ ክቐርብ እዩ። ህሉው ኩነታት ኣብ ግምት ብምእታው ኣብዚ ተኣፋፊ ወርሓት ጥርን ለካቲትን ኣዝዩ ኣገዳሲ እንተዘይኮይኑ ካብን ናብን ኤርትራ ዝግበር መገሻታት ብዝተኻእለ መጠን ንኻልእ እዋን ክሰጋገር ይምረጽ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 29 ታሕሳስ 2021። ናብ ዕለታዊ ጸብጻብ ኩነታት ኮሮና ቫይረስ ምስ እንሰግር ድማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 16 ካብ ዞባ ማእከል ኮይኖም ኣድራሽኦም ክልተ ካብ ማይ ተመናይ፣ ክልተ ካብ ገጀረት፣ ሓደ ድማ ካብ ደንበ ሰምበል፣ ጣባ፣ ኣርባዕተ ኣስመራ፣ ቁሸት፣ ዕዳጋ ሓሙስ፣ ዳዕሮ ቃውሎስ፣ ዓዲ ሰጉዶ፣ ዕዳጋ ዓርቢ፣ ኣባሻውል፣ ደቀምሓረ፣ መቓርካን ድባርባን ከምኡውን ሓደ ካብ መመርመሪ ማእከላት ዓዲ ዃላ ዞባ ደቡብ እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ወዲ 74 ዓመት ብሞት ተፈልዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7948 በጺሑ ኣሎ። 7711 ካብዚኦም ሓውዮም ዝተፋነዉ፣ 74 ብሞት ዝተፈለዩ፣ 163 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ታሕሳስ 2021። ኣብ ንኡስ ዞባ መንደፈራ ኣብዚ ዓመት እዚ ብዝተኻየደ ናይ ምቁጽጻር ስራሕ ናይ ተጠቃምነት ዕለቱ ዝወደቐ መግብን ካልእ ሃለኽትን ሒዘን ዝተረኽባ 53 ትካላት ብገንዘብ ተቐጺዐን። ሓላፊ ሕግን ስርዓትን ናይቲ ንኡስ ዞባ ኣቶ መሓመድ ኪያር ቤሽር ንኤሪና ኣብ ዝሃቦ ሓበሬታ፣ ኣብ ሕብረተሰብ ዝጸንሐ ዕለት ርኢኻ ናይ ምግዛእ ንቕሓት እናበረኸ ከም ዝመጸ ብምጥቃስ፣ ነቲ ሓሓሊፉ ኣብ ገለ ትካላት ዘጋጥም ዘሎ ተርእዮ ንምግታእ ኩሉ ህዝቢ ምትሕብባሩ ከሐይል ጸዊዑ። ኣብ ንኡስ ዞባ መንደፈራ ሓላፊ ምክትታል ተመሓላለፍትን ዘይተመሓላለፍትን ሕማማት ኣቶ ዮሴፍ ስብሃቱ ብወገኑ፣ ገለ ዘይሓላፍነታውያን ነጋዶ ነቲ ቀንዲ ናይ ተጠቃምነት ዕለት ኣልዮም ብኻልእ ብምትካእን መትሓዚ ብምቕያርን ናብ ዕዳጋ ከውርዱ ከም ዝረኣዩ ብምጥቃስ፣ ኣብ ከምዚ ዓይነት ስራሕ ዝተዋፈሩ ውልቀ ሰባት ይኹኑ ትካላት ካብ ተግባራነቶም ክቑጠቡ፣ ተጠቀምቲ ድማ ኣረጋጊጾም ክዕድጉን ዘጠራጥሮም ምስ ዝዕዘቡ ንዝምልከቶም ኣካላት ክሕብሩን ኣተሓሳሲቡ። ምቁጽጻርን ምፍታሽን ንመንግስታዊ ትካል ጥራይ ከም ዘይግደፍ ጠቒሱ ድማ፣ ተራ ሕብረተሰብ ክዓዝዝ ኣዘኻኺሩ። ኣብ ገልዓሎ ንፍርያምነት ስድራ ቤት ብሓፈሻ፣ ንድሕነት ኣደን ህጻንን ድማ ብፍላይ ዝምልከት ኣስተምህሮ ብሰብ ሞያ ጥዕና ተዋሂቡ። እቲ ንቕሓት ሕብረተሰብ ብሓፈሻ፣ ናይ መጻምድቲ ድማ ብፍላይ ንምብራኽ ዝዓለመ ኣስተምህሮ፣ ኣብ ኣገዳስነት ጥዕና ፍርያምነት፣ ክትትል ቅድምን ድሕርን ሕርሲ፣ ምሕራስ ኣብ ትካላት ጥዕና፣ ኣብ እዋን ጥንሲ ዘጋጥም ሓልክታትን ምርካብ ህጹጽ ረድኤትን፣ ከምኡውን ኣብ ጎዳእቲ ልምድታትን ሳዕቤናቶምን ዘተኮረ ነይሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ፍርያምነት ኣቶ ሙሳ ኑር ሑሴን፣ ኣብ ግዜ ጥንስን ሕርስን ከምኡውን ድሕሪ ሕርሲ ብዝስዕብ ረኽስታት፣ መድመይቲ፣ ዕጉት ሕርሲ፣ ልዑል ጸቕጢ ደምን ምንጻል ጥንስን ዝኽሰት ሞት ንምግታእ፣ ነፍሰ ጾራትን ጥዕንአን ጥዕና ዕሸላትን ንኸውሕሳ ብውሕዱ ሸሞንተ ግዜ ናብ ትካላት ጥዕና እናተመላለሳ ኩነታተንን ጥዕንአንን ክፈልጣ ተላብዩ። ሓላፊ ኣሃዱ ጎስጓስን ሓበሬታን ኣቶ ብርሃነ ኣለም ሰገድ ብወገኑ፣ ልግሲ ደም ኣብ ምውሓስ ድሕነት ኣደ ዘለዎ ኣስተዋጽኦ ብምጥቃስ፣ ርድኢት ሕብረተሰብ ክብ ብምባል ወለንታውያን ለገስቲ ደም ንምስሳን ብዕቱብ ክስራሕ ጸዊዑ። ምውሓስ ጥዕና ኣደን ህጻንን ማለት ምውሓስ ቀጻልነት ሕብረተሰብ እዩ ዝበለ ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብግድኡ፣ ሰሪጹ ዘሎ ንቕሓት ውጽኢት ውሁድ ጻዕሪ ኣካላት ጥዕናን ምምሕዳራትን ምዃኑ ብምሕባር፣ ንዝበለጸ ውጽኢት ተራ ኣመሓደርቲ ከባብን ኮሚተታት ኣደን ህጻንን ክዓዝዝ ተላብዩ። ተሳተፍቲ ብግድኦም፣ መጸበዪ ነፍሰ ጾራት ኣብ ኩለን መደበራት ጥዕና ከም ዝስራሕ ክግበር፣ ተራ ኣመሓደርቲ ከባቢ ክዓዝዝ፣ ህዝቢ ኣብ ዝጥርነፈሉ ቦታታት ትካል ጥዕና ክዋደድ፣ ነፍሰ ጾራት ኣብ ትካል ጥዕና ንኽሓርሳ ዕቱብ ክትትል ክካየድ ዝብሉን ካልኦት ርእይቶታትን ኣቕሪቦም። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ናብ 46 ሚእታዊት ክብ ከም ዝበለ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ሓቢሩ። እቲ ዕቤት ኣብ መብዛሕትአን ኣብያተ ትምህርቲ ምዃኑ፣ ኣብ ምብራቓዊ ኣጻድፍ ኣብ ዝርከባ ኣብያተ ትምህርቲ ግና ተሳታፍነት ደቂ ኣንስትዮ ገና ትሑት ስለ ዘሎ ጎስጓስ ከም ዘድሊ ብምሕባር፣ ወለዲ ጎኒ ጎኒ እቲ ትሕተ ቅርጺ ኣብያተ ትምህርቲ ንምምላእ ዘካየድዎ ጻዕሪ ተሳታፍነት ደቂ ኣንስትዮ ክብ ንምባል ብዕቱብነት ክሰርሑ ኣዘኻኺሩ። ሕጽረት መምሃራን ንምፍታሕን ዓቕሞም ንምዕባይን ክካየድ ዝጸንሐ ጻዕሪ እውን ዘተባብዕ ውጽኢት ይርከቦ ከም ዘሎ ዝገለጸ መምህር በየነ፣ ሓሓሊፉ ዝረአ ምቁራጽ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምግታእ፣ ርእሰ መምሃራን ምስ ኣመሓደርቲ ከባብን ወለድን ብምትሕብባር ጎስጓሳት ከካይዱ ተላብዩ። ኣብ ንኡስ ዞባ ዓዲ ቀይሕ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 48 ትካላት ትምህርቲ ከምኡውን 12 ኣብያተ ንባብ ኣለዋ። ኣብ ኣቑርደት ንመንእሰያት ሰራሕተኛታት መንግስትን ሃገራውያን ማሕበራትን ኣብ ሓፈሻዊ ምሕደራን መሪሕነትን ዘተኮረ ኣስተምህሮ ተዋሂቡ። እቲ ብምውህሃድ ሃማመተኤ ንኡስ ዞባ ኣቑርደትን ክፍሊ ውዳቤታት ሃማመተኤ ዞባ ጋሽ ባርካን ዝተዋህበ ኣስተምህሮ፣ ኣብ ኩሉ ጽፍሕታት ናይ ስራሕ ቦታታትን ዝርከቡ መንእሰያት ኣብ ምሕደራን መሪሕነትን ዝጸንሖም መረዳእታ፣ ሜሮን ገብረሂወት ኣብ ዝሃቦ ሓበሬታ፣ እቲ ኣስተምህሮ ንመንእሰያት ኣብ ዕቤት ነብሶምን ስርሖምን ከም ዝሕግዞም ብምጥቃስ፣ ምሕደራ ግዜ፣ ባህሊ፣ ሓበራዊ ዕዮን ትርጉምን መሪሕነትን ብሰፊሑ ከም እተዘተየሎም ገሊጹ። መንእሰያት ብቑዕ ፍልጠትን ንቕሓትን ንኽቐስሙ ሃማመተኤ ንዝወስዶ ዘሎ ተበግሶታት ዘመጎሰ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ሰልጠንቲ ዝቐሰምዎ ኣስተምህሮ ነብሶምን ስርሖምን ኣብ ምምዕባል ብግብሪ ክሰርሕሉ ኣተሓሳሲቡ። ክቡራት ተኸታተልቲ፣ ዝስዕብ ዜና ወጻኢ እዩ። ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ኣብ ኣሜሪካ ኣብዚ ሰሙን እዚ መዓልታዊ ብገምጋም ልዕሊ 260,000 መልከፍቲ ኮሮና ቫይረስ ይምዝገብ ከም ዘሎ ጸብጻባት ጥዕና ኣመልኪቶም። እቲ ኣሃዝ ምስ ናይ ዝሓለፈ ሰሙን ክነጻጸር እንከሎ፣ ብልዕሊ 50 ሚእታዊት ክብ ከም ዝበለ እዮም እቶም ጸብጻባት ብተወሳኺ ዘረድኡ። ሰለስተ ርብዒ ናይቲ መልከፍቲ ብሓድሽ ጅር ኦሚክሮን ይስዕብ ከም ዘሎ ክኢላታት ጥዕና ኣሜሪካ ሓቢሮም ኣለዉ። ኣብ ኣሜሪካ ጠቕላላ መጠን መልከፍቲ ልዕሊ 83 ሚልዮን፣ መጠን ሞት ድማ ልዕሊ 818,000 በጺሑ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 180,000 መልከፍቲ ለበዳ ኮሮና ቫይረስ ከም እተመዝገበ ተሓቢሩ። መልከፍቲ ኦሚክሮን ብፍላይ ኣብ ሃገራት ኤውሮጳን ኣሜሪካን ብናህሪ የስፋሕፍሕ ከም ዘሎ እዩ ዝሕበር። ላዕለዎት ሰብ መዚ ሩስያን ኣሜሪካን ፍልልያት ክልቲኤን ሃገራት ንምጽባብ ዝመጽእ 10 ጥሪ 2022 ክዘራረቡ ምዃኖም ይቃላሕ ኣሎ። ጉዳይ ጸጥታ ብሓፈሻ፣ ዩክሬን ድማ ብፍላይ ቀንዲ ኣጀንዳ ናይቲ ብክልቲኤን ሃገራት ዝተወደበ ርክብ ከም ዝኸውን ተፈሊጡ ኣሎ። ዝሓለፈ ቀረባ ሳምንታት ኣብ መንጎ ፕረዚደንትታት ቭላድሚር ፑቲንን ጆ ባይደንን ዝተኻየደ ናይ ቴሌፎን ርክብ ዝጥቀስ ውጽኢት ከም ዘይነበሮ ጸብጻባት የረድኡ። መራሕቲ ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃና እያ ሩስያ ትወቅስ። ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ምትፍናን ብዘተ ክፍታሕ እናኸኣለ፣ ኔቶ ግና መመሊሱ የኽርሮ ከም ዘሎ እዩ ዝሕበር። እቲ ኪዳን ኣብ ምብራቕ ኤውሮጳ ህላወኡ ናይ ምውሓስ ጥሙሕ ከም ዘሎ ምስ ኩነታት እቲ ዞባ ቅርበት ዘለዎም ተዓዘብቲ ይጠቕሱ። ኣመሪካ ብኣህጉራዊ ውዕል ጠፈር ክትምእዘዝ ሚኒስትሪ ጉዳያት ወጻኢ ቻይና ትማሊ 28 ታሕሳስ ጸዊዑ። ኣመሪካ ኣብዚ ዓመት እዚ ክልተ ግዜ ናብ መደበር ጠፈር ሃገሩ ብምቕራብ ንጠፈርተኛታት ኣብ ሓደጋ ዘእቱ ንጥፈታት ከም ዘካየደት ሚኒስትሪ ጉዳያት ወጻኢ ቻይና ይወቅስ ኣሎ። እቲ ስጉምቲ ኣብ 1967 ዝተኸተመ ኣህጉራዊ ውዕል ጠፈር ዝጥሕስ ምዃኑ ዝገለጸ እቲ ሚኒስትሪ፣ ውድብ ሕቡራት ሃገራት ንምግትኡ ተበግሶ ክወስድ ጸዊዑ። ኣብ ጠፈራውን ቴክኖሎጂካውን ጽላታት ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ቀንዲ ጸጥታዊ ስግኣት ሃገሩ ምዃኑ እዮም ሰብ መዚ ኣሜሪካ ክገልጹ ጸኒሖም። ይኹን እምበር ቻይና ንኻልኦት ሃገራት ኣብ ሓደጋ ዘእቱ ንጥፈታት ከም ዘይተካይድ ብምሕባር ካብ ኣሜሪካ ንዝመጻ ወቐሳታት ክትነጽጎ ጸኒሓ ኣላ። ናይ ገዛእ ርእሳ መደበር ጠፈር ትሃንጽ ዘላ ቻይና ካብ 2030 ንጠፈራዊ ምርምራት ክትዕብልሎ ከም እትኽእል ይእመት። ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ዘቖመት ኣሜሪካ ንጠፈራዊ ንጥፈታት ቻይና ብዕቱብ ካብ ዝከታተላ ሃገራት ምዃና ናይ ቀረባ ተዓዘብቲ ይጠቕሱ። ሓይልታት ጸጥታ ቱርኪ ምስ ሽበራዊ ዕጡቕ ጉጅለ ዳዕሽ ክተሓባበሩ ከም ዝጸንሑ ዝገለጸቶም 16 ጥርጡራት ከም ዝሓዙ ኣፍሊጦም። እቶም ጥርጡራት ትማሊ 28 ታሕሳስ ኣብ ደቡባዊ ምብራቕ ቱርኪ ብዝተኻየደ ስርሒት ከም እተታሕዙን እቲ ስርሒት ገና ይቕጽል ከም ዘሎን እቶም ሓይልታት ጸጥታ ገሊጾም። ጸጥታዊ ስግኣት ሓያሎ ሃገራት ኮይኑ ዘሎ ዳዕሽ ኣብ 2017 ኣብ ከተማ ኢስታንቡል ብዘካየዶ መጥቃዕቲ 39 ሰባት ከም እተቐትሉ ጸብጻባት የረድኡ። መንግስቲ ቱርኪ ተወሳኺ መጥቃዕቲ ዳዕሽ ንምግታእ ጸጥታ ክሕይል ኣብ እዋኑ ምእዛዙ ይዝከር። ዕጡቕ ጉጅለ ዳዕሽ ኣብ ማእከላይ ምብራቕ፣ ኤስያ፣ ኣፍሪቃ፣ ኤውሮጳን ኣሜሪካን ጸጥታዊ ስግኣት ኮይኑ ከም ዘሎ ይጥቀስ። ክቡራት ተኸታተልቲ፣ ሓፈሻዊ ዜና ንምዝዛም ኣርእስቲ ክንደግም። ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ካብ ወጻኢ ንዝኣትዉ ገያሾ ዝምልከት መምርሒ ኣውጺኡ። ኣብ ገልዓሎ ንጥዕና ስድራ ቤትን ድሕነት ኣደን ህጻንን ዝምልከት ኣስተምህሮ ተዋሂቡ። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ 46 ሚእታዊት በጺሑ። ኣብ ኣሜሪካ መዓልታዊ ብገምጋም ልዕሊ 260,000 መልከፍቲ ኮሮና ቫይረስ ይምዝገብ ኣሎ። ላዕለዎት ሰብ መዚ ሩስያን ኣሜሪካን ፍልልያት ክልቲአን ሃገራት ንምጽባብ ክዘራረቡ ምዃኖም ተገሊጹ። ኣሜሪካ ብኣህጉራዊ ውዕል ጠፈር ክትምእዘዝ ሚኒስትሪ ጉዳያት ወጻኢ ቻይና ጸዊዑ። ዜና በዚ ይፍጸም። ብሩኽ ለይቲ።